كيليان مبابي ካብ ናይ ማንም ሰብ ሕልም ንላዕሊ ናይ ስልጣንን ሃብትን ኢምፓየር ዝሃንጽ ዘሎ ተስፋ ዘሎ ተጻዋታይ እዩ። እዚ ሰብ ኮኸብ ኩዕሶ እግሪ ጥራይ ዘይኮነ ብሃብቲ ብዝናን ከምኡውን ብዘይሕለል ጽልዋ ውልቃዊ ግዛእቱ ዝሃንጽ ዘሎ ተጻዋት ኩዕሶ እግሪ እዩ። ብድሕሪ እቲ ጎሊሁ ዝረአ ብርሃን ኪልያን ምባፔ ማንም ዘይፈልጦ ሚስጥርን ሚልዮናት ዶላር ዝግመት ውዕላትን ዘለዎ ሰብ እዩ። እሞ ዳብ ናይ ሎማዓንቲ መደብ ሒዘልኩም ዝመጻኹ ብድሕሪ እቲ ድሙቕ ብርሃን ኪልያን ምባፔ ዘሎ ሕቡእ ሚስጥራት እዩ። ላይክን ሸርን ብምግባር ሓቢርኩም ንጽንሑ እናበልኩ ናብቲ መደብ ከብለኩም። ሃብቲ ኪልያን ምባፔ ገና ሞናኮ እንከሎ ዝጀመረ ክኸውን እንከሎ ወዲ 17 ዓመት ጥራይ እንከሎ ኣብ ዓመት 1.1 ሚልዮን ዶላር ኣታዊ ክረክብ ጀሚሩ እዩ። እንተኾነ ግና ኣብ 2017 ናብ ፓሪስ ሴንት ጀርመን ምስ ተጸንበረ እቲ ሓቀኛ ናይ ህይወቱ ሓድሽ ምዕራፍ ክጅምር ኪሉ እዩ። ኣብኡ ድማ ፍሉይ ተውህብኡ ብምርኣይ ብቕልጡፍ ሓደ ካብቶም ኣብ ዓለምና ተስፋ ዘለዎም ተጻወትቲ ኮይኑ እዩ። ብዘርኣየ ተውህቦን ዘይሕለል ጻዕርን ናይ ምባፔ ፒኤስጂ ደሞዝ ካብቶም ኣብ ስፖርት ዓለም ዝለዓለ ተኸፈልቲ ዝኾኑ ዝርዝር ውሽጢ ክኣቱ ኪሉ እዩ። ኣብ 2022 ምስ ፒኤስጂ ውዕል ምንዋሕ ክፍርም እንከሎ ብዘይ ቦነስ ኣብ ዓመት 53 ሚልዮን ዶላር ዝግመት መሰረታዊ ደሞዝ ይኽፈል ጀሚሩ እዩ። ካብዚ ሓሊፉ ምባፔ ን3 ዓመት ንምንዋሕ 16 ሚልዮን ዶላር ዝግመት ናይ ምፍራም ቦነስ ተዋሂብዎ እዩ። ንቐዳማይ ዓመት 70 ሚልዮን ዩሮ ክኸውን እንከሎ ንኻልኣይ ዓመት ድማ 80 ሚልዮን ዩሮ ናይ ተኣማንነት ቦነስ ምርካቡ ኣብ ፒኤስጂ ናይ ተጻዋታይ ኣገዳስነት መርኣያ ኮይኑ እዩ። እንተኾነ ኣብ 2024 ብዘይተጸበየ ውሳነ ምባፔ ብናጻ ዝውውር ናብ ሪያል ማድሪድ ክሰጋገር ተገይሩ እዩ። ካብታ ንጉሳዊት ክለብ ስፔን ዝወሃቦ ቦነስን ከይሓወሰ ብድምር 195 ሚልዮን ዩሮ ማለት እውን ኣብ ዓመታት 31.2 ሚልዮን ዩሮ ዝግመት ናይ 5 ዓመት ውዕል ፈሪሙ እዩ። ኣብ ሪያል ማድሪድ ዝረኽቦ ደሞዝ ካብ ፒኤስጂ ዝወሓደ እኳ እንተኾነ እዚ ዝውውር ግና ኣብ ህይወት ምባፔ ዓቢ ነጥቢ መቐይሮ ኮይኑ ተመዝጊቡ እዩ። መብዛሕትኦም ተጻወትቲ ካብ ውልቃዊ መዋዓውዕን ስፖንሰርሺፕን ተወሳኺ ኣታዊ ክረኽቡ ይኽእሉ እዮም። ምባፔ ድማ ኣብ ከምኒ ናይክ፣ ዲዮር፣ ኦክሉስን ፔንን ዝኣመሰሉ ዓበይቲ ትካላት ውዕል ዝፈረመ ኮይኑ ኣብ ዓመት 5 ሚልዮን ዶላር ካብ ናይክ 18 ሚልዮን ዶላር ድማ ካብ ካልእ ስፖንሰርሺፕ ውዕላት ይረክብ እዩ። ኣብ ኢንስታግራም ልዕሊ 113 ሚልዮን ተኸተልቲ ከም ዘለዎ ሕበር እዩ። ክሳብ ሕጂ ድማ እዚ ተጻዋታይ 1 ቢልዮን ዶላር ዝግመት ሃብቲ ከም ዘለዎ ግለጽ እዩ። ኮይኑ ግና ብዙሓት ዘይፈልጥዎ ነገር እንተሃለወ ብድሕሪ ዝዘደንጾ ዓወት ክሰግሮም ዝነበረ ብድሆታትን ጸገማትን ዘሕለፈ ሰብ ምዃኑ እዩ። ኪልያን ምባፔ ብ20 ታሕሳስ 1998 ኣብ ጎንደን ፓሪስ ፈረንሳይ ተወልደ ክኸውን እንከሎ ኣቦኡ ዊሊፍራይድ ምባፔ ኣሰልጣኒ ኩዕሶ እግሪ ነይሩ። ኣዲኡ ፈዛላ ኣምሪ ድማ ነበር ተጻዋቲት ቮሊቦል እያ። ዋላ እኳ ካብ ሃብታማት ስድራ ቤት እንተዘይመጸ ምባፔ ግና ሳላ ደገፍ ስድርኡ ቀልጢፉ ናብ ኮኸብነት ክድይብ ኣኺልዎ እዩ። ነዊሕ ከይጸንሐ ናብ ኣካዳሚ መንእሰያት ሞናኮ ብምኻድ ክእለቱ ማዕቢሉ ሓደ ካብቶም ኣብ ፈረንሳይ ዝነበሩ ንፉዓት መናእሰይ ኮይኑ እዩ። ኣብ 2015 ኣብ መበል 16 ዕድሚኡ ድማ ንቐዳመይቲ ጋንታ ሞናኮ ፈላማይ ጸወትኡ ክገብር ኪሉ እዩ። ኣብ 2017 ዘደንቕ ምዕባለ ብምርኣይ 26 ሽቶታት ብምምዝጋብን 14 ኣሲስት ብምግባርን ሞናኮ ድሕሪ 17 ዓመታት ንፈለማዋን ዓወት ክትዓትር ገይርዋ እዩ። ሕጂ ምባፔ ንፒኤስጂ ኣብ 280 ጸወታታት ልዕሊ 220 ሽቶታት ብምምዝጋብ ሓደ ካብቶም ብሉጻት ተመዝገብቲ ሽቶታት እቲ ክለብ ኮይኑ እዩ። ኣብ 2019 ኣብ 34 ጸወታታት 30 ሽቶታት ብምምዝጋብ ብርክት ዝበሉ ውልቃዊ ሽልማታት ምዕታር ቀጺሉ እዩ። ምባፔ ኣብ ዓወት ዓለም ዋንጫ ፈረንሳ ዓቢ ተራ ተጻዊቱ እዩ። ኣብ መዛዘም ዋንጫ ኣብ ታሪኽ ዓለም ሽቶ ዘመዝገበ ካልኣይ ብዕድመ ዝነኣሰ ተጻዋታይ ብምዃን ክሳብ ሎሚ ንሃገራዊት ጋንታ ፈረንሳ ኣብ 67 ጸወታታት 38 ሽቶታት ተመዝጊቡ እዩ። ኣብ ከም ዓለም ዋንጫ 2020 ኔሽን ሊግን ዝኣመሰሉ ዓበይቲ ውድድራት እውን ብምስታፍ ኣብ ዓወታት እታ ጋንታ በርክቶ ቀጺሉ እዩ። ኣብ 2024 ምባፔ ናብታ ኣብ ዓለም ካብ ዘለዋ ብሉጻት ክለባት ሪያል ማድሪድ ክሰጋገር ወሲኑ እዩ። ኣብ ቀዳማይ ዓመት ምስ ሪያል ማድሪድ 18 ሽቶታት ብምምዝጋብ ነታ ጋንታ ከም ሱፐር ካፕን ዋንጫ ዓለም ክለባትን ፊፋን ዝኣመሰሉ ዓበይቲ ዋናጩ ክትዓትር ሓጊዝዋ እዩ። ናብ ሞይኡ ምስ እንምለስ ድማ ኪልያን ምባፔ ኣብነት ጽንዓትን ጻዕርን እንትኾን ካብ ንእስነቱ ትሒዙ ብድሆታት ሰጊሩ ኣብ ኩዕሶ እግሪ ዓለም ሓደ ካብቶም ድሙቓት ኮኸብ ክኸውን ኪሉ እዩ። ኪልያን ምባፔ በቲ ካብ ውዕላት ኩዕሶ እግርን ውዕላት ስፖንሰርሺፕን ዝረኽቦ ገጅፍ ኣታዊ ሕንቃቐ ዝህብ ህይወት ዝነብር ሰብ እዩ። ሓደ ካብቲ ዓይኒ ዝማርኽ ንብረት ምባፔ ኣብ ፓሪስ ዝርከብ
ሙቸት ዘለዎ ዱፕሌክስ ኣፓርታማ ኮይኑ ነታ ኣብ ርእሰ ከተማ ፈረንሳይ ዝርከብ ምልክት ግንቢ ኤፌል ዘደንቕ ትርኢት ዝህብ እዩ። እቲ ኣፓርታማ ኣብ ከባቢ ኖቨል ኣኩቴን ዝርከብ ኮይኑ ንኤልታትን ፍሉጣት ሰባትን ህቡብ ከባቢ እዩ። ብመሰረት ሓበሬታ ምባፔ ኣብዚ ውቅብ ኣፓርታማ ንምንባር ኣብ ወርሒ $14,000 ከም ዘውፅእ ግመት እዩ። ይኹን እምበር ኣብ 2024 ናብ ሪያል ማድሪድ ድሕሪ ምጽምባሩ ምባፔ ናብ ሓድሽ ገዙ ክግዕዝ መሪጹ እዩ። ምባፔ ኣብዚ 3,000 ሜትሮ ዝስፍሓቱ ገዛ መሪጹ ምቾት ዝመልኦ ህይወት ክነብር ጀሚሩ እዩ። ቪላ ላፊንካ ምባፔ 8 መደቀሲ ክፍልታት፣ ንእሽተይ ሜዳ ጎልፍ፣ መሐንበሲ፣ ፊልም ቲያትርን ናይ ብሕቲ ሜዳ ኩዕሶ እግርን ስለ ዘለዎ ኣብ ገዛ ንምዝንጋዕን ኣጋይሽ ንምእንጋድን ፍጹም ቦታ ኮይኑ እዩ። ምባፔ ነዚ ገዛ ቅድሚ ምዕዳጉ ብሓደ ካብ ጀጋኑ ሪያል ማድሪድ ዝነበረ ጋሬዝ ቤል ዝውነን ገዛ እዩ ነይሩ። ኣብዚ ምዕሩግ ከባቢ ምንባር ንምባፔ ጽቡቕ መነባብሮ ዝህብ ኮይኑ እዩ። ብተወሳኺ ድማ ምባፔ ኣብ ኒው ጀርሲ ካልእ ንብረት ከም ዝውንን እውን ጸብጻባት ወፂኦም እዮም። እዚ እውን ብብዙሓት ፍሉጣት ሰባት ዝፍቶ ፍሉይ ከባቢ እንትኾን እዚ ገዛ ኣስታት $10 ሚልዮን ከም ዝኾነ ግመት እዩ። እዚ ዘመናዊ መንበሪ ምቾት ዝህብ ገዛ እዩ። እዚ ንብረት እዚ ነጸብራቕ ናይቲ ገዛ ክቡርን ሃብታምን ህይወት ናይዚ ኮኸብ ኩዕሶ እግሪ እዩ። ምቾት ዝመልኦ ህይወት ኪልያን ምባፔ ብተወሳኺ ብዘደንቕ ምቾት ዘለወን መካይን ይፍለጥ እዩ። እዘን ክቡራት ስፖርታዊ መካይን ምልክት ዓወቱን ደረጅውን እየን። እዚኣቶም መጓዓዝያ ጥራይ ዘይኮኑስ ምልክት ፍሉይ ዓወትን ከም በዓል ምባፔ ዝኣመሰሉ ላዕለዎት ኮኸባት ኩዕሶ እግሪ ጥራይ ክበጽሕዎ ዝኽእሉ ምቾት ዝመልኦ ህይወትን እዩ። ምባፔ ካብ ዘለዎ ክቡራት መካይን ኣስታት $595 ዝዋጋ ፌራሪ 488 ቢስታ ትርከብ እያ። ፌራሪ 488 ቢስታ ንኣፍ ቅርጢ ቅልጣፈ ፍጹም ሱፐርካር ከም ዝኾነት ይሕበር እዩ። ብዘይካ ፌራሪ 488 ቢስታ ፌራሪ ACF9 ትሬቭስ ሓንቲ ካብተን ፍሉጣት ሱፐር መካይን እያ። ACF9 ትሬቭስ እታ ዝሓየለት ሃይብሪድ ሱፐርካር ፌራሪ ኮይና ዋጋ ኣስታት $500,000 ከም ዝኾነ ግመት እዩ። ምባፔ ኣብ ሱፐርካር ጥራይ ዝግደስ ኣይኮነን። ቮልስዋገን ሓንቲ ካብተን ብተመጣጣኒ ዋጋ ዝሽየጣ ምቾት ዘለወን ማኪና እያ። ካብ 280 ክሳብ 420 ሓይሊ ፈረስ ዝህብ ክኸውን እንከሎ እዚ ድማ ብፍላይ ኣብ ነዊሕ ጉዕዞ ምቹእ ኩነታት ዝፈጥር እዩ። በተን ምቾት ዘለወን መካይን ደው ዘየበለ ምባፔ ናይ ብሕቲ ጀት እውን ክውንን ኪሉ እዩ። ንሳ ድማ ጋልፍ ስትሪም J280 ናይ ነዊሕ ርሕቀት መጓዓዚት እያ። ክሳብ 10 ተሳፈርቲ ክትሕዝ ስለ ትኽእል ምስ ስድሩ ኣዕሩኽቲ ወይ ኣባላት ጋንትኡ ክጓዓዝ ይኽእል እዩ። ብተወሳኺ ምባፔ ምዕቡል ክዳውንቲ ክኽደን ይረአዩ። ብፍላይ ካብ ከም በዓል ናይክን ጆርዳንን ዝኣመሰሉ ፍሉጣት ትካላት ኩቱር ዓሚል እዩ። መብዛሕትኡ ግዜ ድማ ንኣገደስቲ ፍጻመታት ብሉጽን ውቁብን ክዳውንቲ ዲዮር ክመርጽ ይረአዩ። ካብ $2,500 ክሳብ $4,000 ዝዋግኡ ዲዮር ሲዩትስ ንወግዓዊ ኣጋጣሚታት ዝመርጾም ክዳውንቲ እንትኾኑ ምባፔ ካብ $1,500 ክሳብ $2,000 ዝሽየጥ ጃኬት ኦሪኤክስ ስቶን ኣይላንድ እውን ኣዝዩ ከም ዝፈትዎ ገሊጹ እዩ። ካብ 2018 ጀሚሩ ዓለም ለኻዊ ኣምባሳደር ህብለት ኮይኑ ዝሰርሕ ዘሎ ምባፔ ካብቲ ስዊዘርላንዳዊ ምልክት ሓያሎ ፍሉያት ሰዓታት ከምኡውን ካብ ከም በዓል ሮሌክስን ኣድማርስ ፒክተን ዝኣመሰሉ ፍሉጣት ትካላት ሰዓት ዝወነነ ሰብ እዩ። ሃብሎት ቢንግ ባንኮክ ዩኖክ ታይታንም ሓንቲ ካብተን ምባፔ ዝውንነን ፍሉጣት ሰዓታት ኮይና ዋጋኣ ድማ ኣስታት $50,000 ከም ዝኾነ ይሕበር እዩ። ብፍላይ ብዲዛይናን ዓይኒ ብዝማርኽ ሕብርታታን እትፍለጥ እዛ ሰዓት መስተንክር መልክዕ ዝሓዘት ሰዓት እያ። ሓደ ካብቲ ፍሉይ ዝገብሮ ሰዓት ሮሌክስ ኣትማስተር ኮይኑ ዋግኡ ድማ ኣስታት $12,000 እዩ። ከምኡውን ሮያል ኦፍ ሾው ካልእ ካብቶም ናይ ምባፔ ተፈተውቲ ናይ ሰዓት ስብስብ ኮይኑ ብማዕረጉን ዲዛይኑን ዝፍለጥ እዚ ሰዓት ከከም ሞዴሉ ካብ $5,000 ክሳብ $40,000 ክሽየጥ ይኽእል እዩ። እሞ እዚኣቶም ናይ ምባፔ ሕንቃቐት ተመልኦ ህይወት ዓወታቱ ዝገልጹ ኮይኖም ኣብ መዝገብ ተጻሒፎም እዮም። ንዘለኩም ርእቶ ኣብ ናይ ኮመንት ቦታ ግደፍሎ ይናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየን ክብል ፈቱ።